سلام تعنا بلي أمل العالم تركبوا ناس مدوزي تخذت سلطنا صنخم أبزر لكم السلام تخون الله نتمنينا نلوم عندهم كم تلمود بحدشين بوانا ونزولكم حبريتا تحيزولكم مسألخو أمباركس نلومينا بخمسة بلدما أب سوشيال ميديا كابتو مناق أغرتوز نوبر قدادما نتوم زتوسنو مريسنا قنشابي لنا بخم حيزولكم مسألخو بفلما نبخمسة بلدما قدمي حديث معلتا دما أب سوشيال ميديا ብጣዕሚ መነጋገሪ ዝነበረ ጉዳይ ድማ ብዛዕባ ድሃይ ምጥፋእ ፊሊሞን ዝተባህለ ሓውና እዩ። እዚ ፊሊሞን ዝተባህለ ሓውና ድማ ለ13 ወርሒ ድሃዩ ከም ዘጥፍእ ናበይ ከም ዝኣተወ ድማ ብዛዕባ እዚ ሓውና ዝተፈለጠ ነገር የለን። እዚ ድማ ፊላር ፕሮዳክሽን ብዝብል ኣብ ትግራይ ዝሰርሖም ዝነበረ ኣብ ናብ ቲቪ መደባት ኣብ ዘቕርበሉ ዝሰርሐሉ ዝነበረ ካሜራማን እዩ። ይኹን ደኣምበር ብዘይተፈለጠ ምክንያት ድማ ኣብ ከተማ መቐለ ብበጃጅ ተጨዊ ከም ዝጠፍአ ድማ ዝፍለጥ እዩ። ክቡራት ተኸታተልተይ እምበኣርከስ ኣብዚ ሕጂ እዋን ድማ ብዛዕባ ፊላር ድማ ዝወፁ ዘለዉ ሓበሬታ ኣለዉ። ብጣዕሚ ደስ ዝብል ዜና ድማ ይሕዘልኩም መፅእ ኣለኹ። ንሱ እውን ድማ ፊሊሞን ሓውና ድማ እንዳሃዩ ተረኺቡ እናተባህለ እዩ ዝርከብ ዘሎ። ኣበይ መዓዘ ንዝብል ጉዳይ ድማ እስካብ መጨረሻ ምሳይ ሓቢርኩም ነተፀኒሕኩም ናባኹም በብሓደ ክቕርበልኩም እየ። ነዚ ቻናል ግን ሓደሽ እንተኾንኩም ሳብስክራይብ፣ ላይክ፣ ሼር ብምግባር ቤተሰብ ይኹኑ። ብተወሳኺ እውን እንለቆም ሓድሽ ቪድዮታት ድማ ፈጢኖም ንክመፁ ናይ ደወል ምልክት ይንኮ ሓቢርኩም ናፅንሑ ናብ መደብና። እምበኣርከስ ክቡራት ተኸታተልተይ ኣብ ሶሻል ሚድያ ብጣዕሚ መነጋገሪ ካብ ዝነበረ ጉዳይ ድማ ብዛዕባ ፊሊሞን ዝተባህለ ሓውና እዩ። እዚ ፊሊሞን ዝተባህለ ሓውና ድማ ብካሜራማን ዝሰርሕ እዩ ነይሩ። ይኹን ደኣምበር ኣብ ትግራይ ኣብ ዝሰርሐሉ እዋን ድማ ኣብ ሓደ ምሸት ድማ ብበጃጅ ተጨዊ ከም ዝጠፍአ ድማ ኩልና እንፈልጦ እዩ። በዚ ጉዳይ እዚ ድማ እዚ ሓውና እዚ ድማ ን13 ወርሒ ዝኸውን ድማ ድሃዩ ኣበይ ከም ዘሎ ድማ እስካብ ሕጂ ዝተፈለጠ ነገር የለን። እዚ ሓውና እዚ ድማ ብጣዕሚ ብዘሕዝን መልክዕ ድማ ኣብ መጨረሻ እዋን ኣብ ዝሰራየሉ እዋን ድማ ብበጃጅ ተጨዊ ከም ዝተወሰደ እዩ ድማ ተፈሊጡ ዝርከብ ዘሎ። በዚ ኣጋጣሚ እዚ ሓውና እዚ ድማ ኣብ ዝሰርሐሉ ዝነበረ ናይ ካሜራማን ኣብቲ ዝሰርሐሉ ዝነበረ እዋን ድማ ብርክት ዝበሉ ምስጢራት ከም ዝሓዘ እዩ ድማ እናተገለጸ ነይሩ። ስለዚ እዚ ሓውና እዚ ዝተጨወየሉ ወይ ድማ ዝተኣሰረሉ ዋና ምክንያት ድማ ብዛዕባ ኣብዚ ካሜሩ ኣብ ዝሰርሐሉ ዝነበረ እዋናት ድማ ብዛዕባ ፖለቲካታት ድማ ዓበይቲ ዝተባህለ ምስጢር ከም ዝሓዘ ድማ ብርሃነ ልፍዓተይ ዝተባህለ ናይ ትግራይ ኣክቲቪስት ድማ ኣብ ሶሻል ሚድያ ፖስት ገይርዋ ነይሩ እዩ። እዚ ጥራሕ እንተዘይኮነ ድማ ብዛዕባ ፊሊሞን ድማ ኣብ ሶሻል ሚድያ ብርክት ዝበለ እናሰማዕና መፂና ኢና። እቲ ሓቂ ድማ እዚ ሓውና እዚ ድማ በዓል ሓዳርን ኣቦ ቆልዑ ከም ዝኾነ ድማ ብቐረባ ዝፈልጥዎ ሰባት ድማ ተናጊሮም እዮም። ናዚ ሓውና እዚ ድማ ድሃዩ ካብ ዘጥፍእ ድማ ብርክት ዝበለ እዋናት ገይሩ ኣሎ። ይኹን ደኣምበር እስካብ ሕጂ እውን እዚ ሓውና እዚ ድሃይ ኣይተረኸበን ነይሩ እስካብ ሎማዓንቲ ማለት እዩ። ሎማዓንቲ ድማ ደስ ዝብል ሓበሬታ ተሰሚዑ ኣሎ። ነዚ ሓበሬታ ድማ ፊሊሞን ሓውና ብሂወት ከም ዘሎ ድማ እዩ ተገሊጹ ዘሎ ኣብ ሶሻል ሚድያ። ብዛዕባ እዚ ሓውና እዚ ድማ ብርክት ዝበለ እናሰማዕና መፂና ነርና ኢና። ካብኣቶም ድማ ድሕሪ ምጫው ምጥላፎም ድማ ቀቲሎሞ እናተባህለ ኣብ ሶሻል ሚድያ እናሰማዕና ነርና ኢና። ይኹን ደኣምበር እዚ ጉዳይ እዚ ካብ ሓቂ ዘርሓቐ ከም ዝኾነ ድማ ክንፈልጥ ክኢልና ኢና። ምክንያቱ እዚ ሓውና እዚ ድማ ዋላ ተጨወይዎ ክቐትልዎ ግን ኣይከኣልን እዩ። ካብዚ ብዝሓለፈ ድማ ናብ ኤርትራ ተወሲዱ ኣብ ኤርትራ ተኣሲሩ እናተባህለ እውን ኣብ ሶሻል ሚድያ መነጋገሪ ነይሩ። ይኹን ደኣምበር እዚ ጉዳይ እዚ እውን ድማ ካብ ሓቂ ዝረሓቐ ከም ዝኾነ ድማ ብብዙሕ ዝበሉ ሓበሬታት ሰሚዕና ኢና። ይኹን ደኣምበር ኣብዚ ሕጂ እዋን ድማ ብዛዕባ እዚ ሓውና ዝተረኸበ ሓበሬታ ድማ ምንም ከይኾነ ብሂወት ከም ዘሎ ድማ እዩ ተገሊጹ ኣሎ። እዚ ዝገለጸ ድማ ኣብ ትግራይ ካብቶም ኣለዉ ዝተባህሉ ኣክቲቪስት ዝኾነ ብርሃነ ልፍዓተይ ዝተባህለ እዩ። እዚ ከምዚ ብምባል ድማ ቀፂሉ ድማ ዝተኣሰረሉ ዋና ምክንያት እውን ድማ ገሊጹ እዩ። ንሱ እውን ድማ እዚ ፊሊሞን ዝተባህለ ሰብ ግለሰብ ድማ ኣብቲ ዝሰርሐሉ ዝነበረ እዋን ድማ ብርክት ዝበሉ ፋይላት ከም ዝነበረ እዩ። እዚ ፋይላት እዚ ድማ ኣሕሊፍካ ሃውና ኢሎም ነይሮም እዮም እዞም በዓል ስልጣን። ይኹን ደኣምበር ነዚ ፋይል እዚ ኣሕሊፉ ብዘይመሃቡ ድማ ናብዚ ኩሉ ጣጣ ከም ዝኣተወ ድማ ብብርክት ዝበሉ ኣብ ሶሻል ሚድያ እናሰማዕና መፂና ኢና። እዚ ሓውና እዚ ድማ ብጣዕሚ ልባኻ ዝነክእ ዘሕዝነካን ድማ እስካብ ሕጂ
ንኣስታት ሰለስተ ወርሒ ዝኣክል ድማ ደሃዩ ዘይምርካዊ በዚ ጉዳይ እዚ ድማ ቤተሰብን ፈተውትን መሳርሕቱን ዝኾኑ ድማ ኣብ ሓያል ጭንቀት ከም ዝነበሩ እዩ ዝፍለጥ። እዚ ጉዳይ እዚ ድማ ከምዚ ዓይነት ገበናት ኣብ ትግራይ እናተደጋገመ እዩ ዝመጽእ ዘሎ። ምኽንያቱ ዋላ ይፈለጥ እምበር ከምዚ ዓይነት ገበናት ኣብ ትግራይ ዝተለመደ እዩ። ንኣብነት ሓንቲ እኖ ብወዳ ተቐቲላ ሓንቲ ሓፍትና ብብርክት ዝበሉ ደቂ ተባዕትዮ ተደፊራ ዝብሉ ኣብ ትግራይ ከምዚ ዓይነት ገበናት ድማ ካብ መዓልቲ ናብ መዓልቲ እናወሰኸ እዩ ዝመጽእ ዘሎ። ኣብ ቀረባ መዓልትታት ኩለና ከም ነስታውሶ ድማ ኣብ ከተማ መቐለ ዝተፈጸመ ገበን ነይሩ። ንሱ እውን ድማ ነሓሲ ዝተባህለ ኣብ መቐለ ዝነብር ፍሉይ ቦታ ድማ ጁሩኽ ኣብ ዝበሃል ቦታ ዝነበረ ድማ ቅድሚ 3 መዓልትታት ድማ ብኢድ ሰብ ብካራ ተተርቲሩ ከም ዝሞተ ድማ ኩልና እናስታውሶ እዩ። በዚ ኣጋጣሚ እዚ ድማ ኣብ ትግራይ ከምዚ ዓይነት ወንጀል እናበዝሐ እዩ ዝርከብ ዘሎ። እቲ ዋና ምሽጥሩ ምኽንያቱ ድማ እዞም ከምዚ ዓይነት ገበን ዝፍጽሙ ዘለዉ ሰባት ድማ እኹል ዝኾነ ፍርዲ ስለ ዘይባሃዊ ክቡራት ተኸታተልተይ በዚ ኣጋጣሚ ነዚ ሓውና እዚ ድማ መንግስተ ሰማያት ያዋርሰላ እናበልና ናብዚ ናይ ሎማዓንቲ መደበ እንትመጽእ ድማ ኣብ ሶሻል ሚድያ ዝረኸብናዮ ሓበሬታ ፊሊሞን እስካብ ሕጂ ከም ዘይሞተ ብሂወት ከም ዘሎ ድማ እዩ ተፈሊጡ ዘሎ። ነዚ ሓውና እዚ እውን ድማ ኣብ ቀረባ እዋን ምስ ሙሉእ ቤተሰቡ ንክራኸብ ድማ ሙሉእ ተስፋ ኣለና ክቡራት ተኸታተልተይ። እኳ ዳስ ኣብ ሶሻል ሚድያ እንሰማም ዘለና ጉዳያት ብዛዕባ ፊሊሞን ሓውና ድማ ካብ ሓቂ ዝረሓቐ ከም ዝኾነ እዩ ድማ ተፈሊጡ ዘሎ ክቡራት ተኸታተልተይ። ብዚ ጉዳይ እዚ ድማ ኣብ ትግራይ ብጣዕሚ መነጋገሪ ዝነበረ ጉዳይ እዩ። ምኽንያቱ ዓሰርተ 3 ወርሒ ገይሩ ኣሎ እዚ ግለሰብ ተጨዊ እዩ ድማ ተወሲዱ ዘሎ ብበጃጅ ጨውዮም እዮም ወሲዶሞ ዝነበሩ። በዚ ጉዳይ እዚ መነጋገሪ ዝኾን ድማ ከምዚ ዓይነት ገበን ኣብ ትግራይ ውሕድ እዩ ነይሩ። ይኹን ዳኣ እምበር ድሕሪ ናይ ኢትዮጵያን ናይ ትግራይ ኩናት ድማ እዩ ብተደጋጋሚ ከምዚ ዓይነት ገበን ዝፍጸም ዘሎ። በዚ ጉዳይ እዚ ድማ እዩ ብጣዕሚ መነጋገሪ ዝገበሮ። ካብዚ ብተወሳኺ እውን ድማ ናይዚ ሓውና እዚ ድማ ቤተሰብ ኣለዎ ኣቦ ቆልዑን በዓል ሓዳር እዩ። በዚ ጉዳይ እዚ ድማ ብጣዕሚ ልብኻ ዝነክእ ዝገበሮ ጉዳይ እዩ ክቡራት ተኸታተልተይ እምበኣርከስ ንሎማዓንቲ ሒዘልኩም ዝመጻኹ መደብ እዚ ይመስል ነይሩ። ክሳብ ብኻሊእ መደብ ንራኸብ ኣብ ዘለኹም ሰላም ኮኑ። ነዚ ቻናል ሓድሽ እንትኾንኩም ሰብስክራይብ፣ ላይክ፣ ሼር ብምግባር ቤተሰብ ይኹኑ። እስካብ ብኻሊእ መደብ ንራኸብ ኣብ ዘለኹም ሰላም ኮኑ። ቻው